ሰላም፣ ከመይ ተምሲ ክቡራትን ክቡራንን ተኸታተልቲ ፈነወ ኤሪ ቲቪ፣ ንሎሚ ቀዳም 25 መጋቢት ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግዴ፣ ብቐንዲ ነጥብታቱ ከኣ ፍልም። ኤርትራ ኣብ ኒውዮርክ ኣብ ዝተቓንዐ ዋዕላ ማይ ውድብ ሕቡራት ሃገራት ተሳቲፋ። ተርእዮ ኣንበጣ ገረብ ንምቁጽጻር ብልዑል ኣድህቦ ክስራሕ ሚኒስትር ሕርሻ ጸዊዑ። ኣብ ሳዋ እትርከብ ቤት ትምህርቲ ዋርሳይ ይከኣሎ ናይ ዓመተ ትምህርቲ 2022/23 ንጥፈታታ ገምጊማ። ማሊን ኒጀርን ብዘካየደኦ ሓባራዊ ወተሃደራዊ ስርሒት ብውሕዱ 80 ሽበራውያን ከም ዝተቐትሉ ሓቢረን። ኣባል ሃገራት ኖርዲክ ሓባራዊ ሓይሊ ኣየር ከቑማ መደብ ከም ዘለወን ገሊጸን። ኣብ ክፍለ ሃገር ሚሲሲፒ ኣሜሪካ ኣብ ዘጋጠመ ብርቱዕ ህቦብላ ብውሕዱ 23 ሰባት ሞቶም። ኤርትራ ካብ 22 ክሳብ 24 መጋቢት ኣብ ኒውዮርክ ሕቡራት መንግስታት ኣሜሪካ ኣብ ዝተቓንዐ ዋዕላ ማይ ሕቡራት ሃገራት ተሳቲፋ። ኣብ ሚኒስትሪ ማይን ኣከባብን ዋና ዳይረክተር ክፍሊ ማይ ኣቶ መብራህቱ እያሱ ብዘቕረቦ መደረ፣ ነገዳስነት ጸጋታት ማይ ንዘቤታዊ ሕርሻውን ኢንዱስትርያውን መዓላታትን ዘላቒ ልምዓትን ብምጥቃስ፣ ኤርትራ ኣብ ዝሓለፈ 30 ዓመታት ሳዕቤናት ደርቂ፣ ክሊማዊ ለውጥን ኣከባብያዊ ዕንወትን ንምቅላል፣ ትሕተ ባይታውን ልዕለ ባይታውን ጸጋታት ማይ ኣብ ምህብታም ዘተኮረ ኣድማዒ ስራሕ ከም ዝዓመመት ገሊጹ። እኹል ቀረብ ማይ ንምውሓስ ወሰንቲ ስጉምትታት ምውሳድ ኣገዳሲ እዩ ዝበለ ኣቶ መብራህቱ፣ መንግስቲ ኤርትራ ኣብዚ መዳይ እዚ ካብ ዘቤታዊ ሃልኪ ክሳብ ፕሮጀክትታት ልምዓት ዝርጋሕ፣ ኣብ ጽፈት ኣጠቓቕማ ዘተኮረ ኣኽኣሊ ሃዋሁ ንዘላቒ ምምሕያሽ ምሕደራ ማይ ፈጢሩ ከም ዘሎ ብምጥቃስ፣ ከም ውጽኢቱ ዝተኣታተወ ውጥን ዘላቕነት ፕሮጀክትታት ማይ ዓይነት ስተ ማይ ክብ ከም ዝበለ፣ እዚ ድማ ኣብ ሓፈሻዊ ጥዕና ህዝቢ ርኡይ ጽልዋ ከም ዝገበረ ኣነጺሮም። ኤርትራ ምንጪ ማይ ንዘላቒ ልምዓት ሃገራዊ መርሓ ጎደና ማይ ብምምዕባልን ሓባራዊ ኣበርክቶ ናይ ኩላቶም ኣካላት ብምርግጋጽን ክሰምር ይኽእል እዩ ዝብል እምነት ከም ዘለዋ ዝሓበረ ኣቶ መብራህቱ፣ ምንጭታት ማይ ግቡእ ምሕደራን ዕቃበን ምስ ዝረኽቡ፣ ማሕበረ ቁጠባዊ ምዕባለ ኣብ ምርግጋጽ ኣገዳሲ ተራ ከም ዝጻወቱ፣ ምትሕብባር ብደረጃ ሃገር፣ ዞባን ዓለምን ዘለዉ መሻርኽቲ ድማ ኣብ ምቅላል ማይ ጠቀስ ዕንወት ኣገዳሲ ከም ዝኾነ ኣስሚሩሉ። ኤርትራ ትኽተሎ መርሓ ጎደና ማይን እትወስዶ ስጉምትታትን ዝተወሃሃደ ምሕደራ ጸጋታት ማይ፣ ስትራተጅያዊ ውጥን ማይ፣ ምምዕባል ዓቕሚ ሰብ፣ ምስግጋር ቴክኖሎጂ፣ ከምኡውን ምድግጋፍን ሽርክነትን ምስ ኣብቲ ዓውዲ ዝነጥፉ ኣካላት ከም ዘጠቓልል ብምግላጽ፣ ነዚ ዝምልከት ሕጋጋት፣ መምርሒታት፣ ሕጋዊ ምልክታታትን መዐቀኒታትን ከም ዘውጽአት ከኣ ኣብሪሆም። ኣብ መወዳእታ ኣቶ መብራህቱ፣ ኤርትራ ሳዕቤናት ማይ ጠቀስ ዕንወትን ክሊማዊ ለውጥን ንምቅላል፣ ምድረ በዳነት ንምቅላስ፣ ከምኡውን ሕውየት ኣከባብን ዘላቒ ተጠቃምነት ተፈጥራዊ ጸጋታትን ንምርግጋጽ ከተካይዶ ንዝጸንሐት ጻዕሪ ንምድንፍዑ ኣድማዒ ስጉምትታት ምውሳድ ከም እትቕጽሎ ኣረጋጊጹ። ተርእዮ ኣንበጣ ገረብ ንምቁጽጻር ብልዑል ኣድህቦ ክስራሕ ሚኒስትሪ ሕርሻ ጸዊዑ። ካብ ህዝባዊ ርክባት ናይቲ ሚኒስትሪ ዝበጽሓና ሓበሬታ ብመልክዕ ጸብጻብ ተዳልዩ ኣሎ። ንግስቲ ኣዜብ ብርሃነ ከተቕርበልና እያ። ሚኒስትሪ ሕርሻ እናወሰኸ ዝመጽእ ዘሎ ተርእዮ ኣንበጣ ገረብ ንምቁጽጻር ኩሎም ዝምልከቶም ኣካላት ብኣድህቦ ክከታተሉ ጸዊዑ። ኣንበጣ ገረብ ዓመታዊ ብፍላይ ኣብ ዞባ ጋሽ ባርካ ብቐጻሊ ክረአ ምጽንሑ፣ ኣብዚ እዋን እዚ ግና ኣብ ዞባታት ዓንሰባ፣ ሰሜናዊ ቀይሕ ባሕርን ደቡብን እውን ክረአ ከም ዝጀመረ ጨንፈር ህዝባዊ ርክባት ናይቲ ሚኒስትሪ ሓቢሩ። ኣንበጣ ገረብ ሓደ ካብ ሳገምቲ ባልዓት ኮይኑ፣ ኣብ ግዜ ለይቲ ካብ ቦታ ናብ ቦታ ዝጓዓዝ፣ ኣብ ዝወዓለሉ ድማ ዘይሓድር ሓደገኛ ባልዕ ምዃኑ ኣብ ሚኒስትሪ ሕርሻ ሓላፊ ኣሃዱ ሳገምቲ ባልዓት ኣቶ ቴድሮስ ስዩም ይገልጽ። ኣንበጣ ገረብ ባህርያቱ ብጣዕሚ ኣሸጋሪ ባልዕ እዩ። ምኽንያቱ ግዜ ለይቲ እዩ ካብ ቦታ ናብ ቦታ ዝንቀሳቐስ። ኣብ ነዋሕቲ ወይ ከዓ ዓበይቲ ግራብ እዩ ዝነብር ዋላ እውን ዝምገብ። ስለዚ እቲ ቀንዲ ስራሕ ንምቁፅፃሩ ኣቐዲምና ክንገብሮ ዘለና እቲ ኮለላን ዳህሳሳን እዩ። ስለዚ እቲ ኮለላን ዳህሳስን እውን ቀሊል ስራሕ ኣይኮነን። ምክንያቱ ኮለላ ጌርካ ኣብ ሓደ ቦታ ረኺብካዮ ትቆፃፀር ጉጅለ ኣብ ትልእኸሉ ግዜ ሃንደበት ካብቲ ቦታ ቀይሩ ፀንሓካ ማለት እዩ። እንደገና ዳህሳስ ጌርካ ክትረኽቦ ትክእል ኣለካ። ኣብቲ ዳህሳስ ጌርካ ዝረኸብካዮ ቦታ እውን ንምቕታሉ ዘይጥዕም ኣብ ነዋሕትን እሾኽ ዘለዎን ኣግራብን ስንጭሮታትን ይፀንሓካ። ስለዚ በድሕሪኡ እንዳተኸታተልካ ኣብ ዝጥዕም ቦታ ኣብ ሓፀር ዝበለ ኣግራብ ወይ ከዓ ኣብ ከባቢ ጀራዲን ኣብ ዝበፅሓሉ ግዜ እሞ ከዓ ፃዕቂ ኣብ ዘለዎ ግዜ ናይ ቁፅፅር መስርሕ ኢኻ ትግበር። እቲ ቀንዲ ናይ ቁፅፅር መስርሕ ዝግበር ከዓ ብሞተራይዝድ መሳርሒታት እዩ ማለት እዩ። ኣንበጣ ገረብ ብቐንዱ ናይ ገረብ ባልዕ እኳ እንተኾነ፣ ኣግራብ ኣብ ዘይርከበሉ እዋን ግን ኣብ ፍረታት፣ ኣሕምልትን ገለ ዘራእትን ዕንወት ከውርድ ዝኽእል ብምዃኑ ዝያዳ ሓደገኛ ከም ዝገብሮ ዝሓበረ ኣቶ ቴድሮስ፣ ሓረስቶት፣ ክኢላታት ሕርሻ፣ ምምሕዳራት ከምኡውን ሰራዊት ዕቱብ ክትትልን ኣድህቦን ክገብሩ ተላብዩ። ኣንበጣ ገረብ ናይ ገረብ ጥራይ ዝበልዕ ዘይኮነስ ካብ ገረብ ሓሊፉ ናብ ዘራእቲ፣ ካብ ዘራእቲ ሓሊፉ ናብ ፍረታትን ከምኡ እውን ምግቢ ኣብ ዝሰኣነሉ ግዜ እውን ኣሕምልቲ ከጥቅዕ ስለ ዝኽእል ኣቃሊልካ ዝረአ ከም ዘይኮነ ዕቱብ ስራሕ ክግበረሉ ከም ዘለዎ፣ ሓረስቶት ኣንበጣ ገረብ ኣብ ዝረኣየሉ ናብ ዝምልከቶም ኣካላት ሚኒስትሪ ሕርሻ፣ ምምሕዳር ይኹን ሰራዊት ሓበሬታ ክህቡ፣ ከምኡ እውን ክኢላታት እቲ ለበዳ ኣብ ዝተረኣየሉ ግዜ ክከታተሉን ዳህሳስ ክገብሩን፣ ብተወሳኺ ኩለን ዝምልከተን ኣካላት መንግስቲ ነቲ ለበዳ ኣንበጣ ገረብ ኣድህቦ ሂበን ኣቓልቦ ሂበን ክሰርሓሉ ንላቦ። ሎሚ ዓመት ውሱን ተርእዮ ኣንበጣ ገረብ እምበር ብደረጃ ዓለም ይኹን ብደረጃ ዞባና ዝጥቀስ ተርእዮ ኣንበጣ ምድረ በዳ ከም ዘይነበረ ጸብጻባት ዓለማዊ ውድብ መግብን ሕርሻን የነጽር። ኣብ ሳዋ እትርከብ ናይ ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ካብ ማእከላይ ቤት ጽሕፈት ሚኒስትሪ ትምህርትን ኩላተን ዞባታትን ዝመጹ ሓለፍትን ናይ ስራሕ መሻርኽትን ኣብ ዝተረኽብሉ ናይ ዓመተ ትምህርቲ 2022/23 ንጥፈታታ ገምጊማ። ወኪል ኤሪና ሙሴ ኪዳነ ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ኣብ መላእ ሃገር ካብ ዝርከባ ናይ ካልኣይ ደረጃ ኣብያተ ትምህርቲ ንዝመጹ ተምሃሮ 11 ክፍሊ ተቐቢላ ናይ 12 ክፍሊ ትምህርቲ እትህብ ቤት ትምህርቲ ዋርሳይ ይከኣሎ ሳዋ ብ21 22 መጋቢት ናይ ዓመተ ትምህርቲ 2022/2023 ንጥፈታታ ገምጊማ። ኣብቲ ገምጋም ሓለፍቲ ሚኒስትሪ ትምህርቲ፣ ጨናፍር ሚኒስትሪ ትምህርቲ ኣብ ዞባታትን ኣሃዱታት ካልኣይ ደረጃን፣ ከምኡውን ሓለፍቲ ክፍልታት ማሕበራዊ ኣገልግሎት፣ ኣለይቲ ተምሃሮን ካልኦት ኣካላትን ተሳቲፎም ነይሮም። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዖ ቃል፣ ህንጸት ሃገር ኣብ ህንጸት ብኹልንትንኡ ብቑዕ ዜጋ ከም ዝምስረት ጠቒሱ፣ ንጥፈታት ቤት ትምህርቲ ዋርሳይ ይከኣሎ ንምዕዋት ናይ ኩለን ኣካላት መንግስትን ግንባርን ውሁድ ተሳትፎ ክዓዝዝ ጸዊዑ። ወኪል ሚኒስትሪ ትምህርቲ ኣቶ ጴጥሮስ ሃይለማርያም ብወገኑ፣ ኣብ ሳዋ ዝሰላሰል ዘሎ ዕዉት መስርሕ ምምሃርን ምስትምሃርን ሳላ ውህደትን ተመላላእነትን ማእከል ስልጠናን ቤት ትምህርቲ ዋርሳይ ይከኣሎን ምዃኑ ብምሕባር፣ ዝያዳ ክድልድል ተላብዮም። ርእሰ መምህር ቤት ትምህርቲ ዋርሳይ ይከኣሎ መምህር ርእሶም ገብረሂወት ድማ፣ ካብ ወርሒ ሓምለ 2022 ክሳብ ወርሒ መጋቢት 2023 ኣብ ዝተዘርግሐ ዓመተ ትምህርቲ፣ 49.4 ሚእታዊት ደቂ ኣንስትዮ ዝርከብኦም፣ ካብ 98 ናይ ካልኣይ ደረጃ ኣብያተ ትምህርቲ ዝመጹ ኣስታት 13,000 ተምሃሮ ክመሃሩ ከም ዝሓገዩ ገሊጹ። መምህር ርእሶም ኣስዒቡ፣ ትሑት መጠን ምሕላፍን ትሑት ሱታፌ ደቂ ኣንስትዮን ዘለወን ኣብያተ ትምህርቲ ፍሉይ ቆላሕታን ምክትታልን ክግበረለን፣ እኹልን እዋናውን መጻሕፍቲ ኣብ ቤት ንባብ ክዋደድ፣ ዘለዎም ቤት ፈተነ ብዝግባእ ንኽሰርሕ ክኢላ ላባራቶሪ ክምደበሉ፣ ከምኡውን ኣብ መሰረታዊ ትምህርቲ ዝለዓለ ወፍርን ጻዕርን ክግበር ተላብዩ። ኣብቲ ገምጋም ዓመታዊ ጸብጻባት ኣሃዱታት ናይታ ቤት ትምህርቲ ቀሪቡን ዘተ ተኻይዱሉን። ቤት ትምህርቲ ካልኣይ ደረጃ ዋርሳይ ይከኣሎ ሳዋ ካብ 16 ክሳብ 35 ዙርያታት ሃገራዊ ኣገልግሎት ልዕሊ ርብዒ ሚልዮን ተምሃሮ ከም ዘምሃረት ሰነዳታ የነጽር። ኣብ 1996 ዝተመስረተ ማሕበር ተራድኦ ናይ ጸባ ከብቲ መንደፈራን ከባቢኣን ኣብ ዘቃንዖ ሻድሻይ ጉባኤኡ ተዳኺሙ ዘሎ ንጥፈታቱ ንምብርባርን ንምምዕባልን ኣብ ዘካየዶ ጻዕሪ ደገፍ ዝምልከቶም ኣካላት መንግስቲ ከይፍለዮ ተማሕጺኑ። ንጸብጻብ ወኪል ኤሪና ዘርኣይ ብርሃነ፣ ኣዲብ ዓብዱ። ማሕበር ተራድኦ ናይ ጸባ ከብቲ መንደፈራን ከባቢኣን ብ23 መጋቢት ሻድሻይ ስሩዕ ጉባኤኡ ብምክያድ ንንጥፈታቱ ተመሓድር ሓዳስ ኣካያዲት ኣካል መሪጹ። ኣብ ተወከልቲ ምምሕዳርን ቤት ጽሕፈት ሕርሻን ንኡስ ዞባ መንደፈራ ዝተረኽብሉ ጉባኤ፣ ማሕበር ኣብ ዝሓለፈ ኣርባዕተ ዓመታት ብዘጋጠሞ ብድሆታት ቀረብ መግቢ እንስሳን ዘይውሑስ ዕዳጋ ጸባን ተዳኺሙ ስለ ዘሎ፣ ንትንሳኤኡ ደገፍ መንግስቲ ከም ዘድሊ ተገሊጹ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ በረኸት ተስፋስላሰ ብዘስምዖ ቃል፣ ማሕበር ተራድኦ ናይ ጸባ ከብቲ መንደፈራን ከባቢኣን ኣብ ዝሓለፈ ኣርባዕተ ዓመታት ዘፍረዮ 825,760 ሊትሮ ጸባ፣ ቅድሚ 2018 ኣብ ሓደ ዓመት የፍርዮ ምንባሩ ጠቒሱ፣ ብዝሒ ኣባላትን ዝውንንዎን ናይ ጸባ ከብትን እውን እናንቆልቆለ ከም ዝመጸ ኣረዲኡ። ኣብ ጨንፈር ሚኒስትሪ ሕርሻ ዞባ ደቡብ ሓላፊ ሃብቲ እንስሳ ዶክተር ዑቕባዝጊ ክፍለ ብወገኑ፣ ብድሆታት ማሕበር ንምፍታሕ ሓምላይ መግቢ እንስሳ ክለምዓሉ ዝኽእል መሬት ኣብ ዓዲ ዓዳን ሽኻ ወዲ ብስራትን ከም ዝሃበ፣ ጸገም ጸዓት ንምቅላል እውን ናይ ጸሓያዊ ጸዓት ሓገዝ ንምግባር ተበግሶታት ይውሰድ ከም ዘሎ ብምሕባር፣ ምትሕብባር ናይቶም ሓረስቶት ክዓዝዝ ኣዘኻኺሩ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውበት ድማ፣ ኣብ ዝሓለፈ ዓመታት ዝጸንሐ ብድሆታት ዕዳጋ ጸባ ኮነ ቀረብ መግቢ እንስሳ ነቲ ማሕበር ሃስያ ከም ዘውረደሉ ብምግላጽ፣ ሓደስቲ ዝተመርጹ ኣባላት ንዝሓሸ ዕቤት ብውህደትን ምምልላእን ክሰርሑ ተላብዩ። ኣብ መወዳእታ ጉባኤኛታት ወነንቲ ከብትን ማሕበር ናይ ዘቕርብዎ ጸባ ክፍሊት ኣብ ግዜኡ ስለ ዘይወሃቦም ይጽገሙ ስለ ዘለዉ፣ ዝሓሸ ኣሰራርሓ ክተኣታቶ ተላብዮም። ማሕበር ተራድኦ ናይ ጸባ ከብቲ መንደፈራን ከባቢኣን ኣብ 1996 እዩ ተመስሪቱ። ኣብ ንኡስ ዞባታት ጾሮና፣ ዓዲ ቀይሕ፣ ፎሮን መንሱራን ባህላውን ስፖርታውን ቅነ ተምሃሮ ተኻይዶም። ኣብ ንኡስ ዞባ ጾሮና እቲ ቅነ ውድድራት ሙዚቃ፣ ድራማ፣ ክትዕ፣ ሓፈሻዊ ፍልጠት፣ ግጥሚ፣ ሓጺር ዛንታ፣ ስእሊ፣ ምህዞን ካልእን ዘጠቓለለ ምንባሩ ወኪል ኤሪና ሓቢሮም። ሓላፊ ስፖርትን ባህልን ኣብቲ ንኡስ ዞባ መምህር ሰልጠነ ሽሻይ ኣብ ዝሃቦ ሓበሬታ፣ መደባት ናይቲ ቅነ ተምሃሮ ዝንባሌኦምን ክእለቶምን ዝፍትሽሉ፣ ከምኡውን ክብርታት ሕብረተሰብ፣ ርእሰ ምትእምማንን ተጻዋርነትን ዝወርስሉ ምንባሩ ገሊጾም። 18 ኣብያተ ትምህርቲ ዝተወዳደራሉ ኣብ ከተማ ዓዲ ቀይሕ ዝተኻየደ ቅነ ድማ ኣሳታፍን ምዕሩግን ከም ዝነበረ እቲ ዝበጽሓና ሓበሬታ ኣፍሊጦም። ኣብ ንኡስ ዞባ ፎሮ እውን 22 ኣብያተ ትምህርቲ ዝተሳትፎ ውድድራት ኩዕሶ እግሪ፣ ኣትሌቲክስን ኩዕሶ መርበብን፣ ኣብ መንጎ ሸሞንተ ናይ ማእከላይ ደረጃ ኣብያተ ትምህርቲ ከኣ ውድድር ሓፈሻዊ ፍልጠት ተኻይዶም። ብተመሳሳሊ ኣብ ንኡስ ዞባ መንሱራ ውድድራት ኩዕሶ እግሪ፣ ኣትሌቲክስ፣ ዝላ፣ ዳርባ ዓረር፣ ዲስከስን ጭማራን ዘጠቓልል ውዕዉዕ ቅነ ከም ተኻየደ ክፍለጥ ተኻኢሉ ኣሎ። ክቡራትን ክቡራንን ተዓዘብትና፣ ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ኣንጻር ሽበራ ሓባራዊ ስርሒት ከካይዳ ዝተሰማምዓ ማልን ኒጀርን፣ ኣብዚ ሳልስቲ እዚ ብዝወሰድኦ ስጉምቲ ብውሕዱ 80 ሽበራውያን ከም እተቐትሉ ሓቢረን። በቲ ኣብ መሬት ማሊ ዝተኻየደ ሰፊሕ ስርሒት፣ ብዙሓት ሽበራውያን ከም ዝቖሰሉ ዝጠቐሱ ኣዘዝቲ ሰራዊት ክልቲኣተን ሃገራት፣ እቲ ስርሒት ክቕጽል ምዃኑ ኣፍሊጦም ኣለዉ። ንማልን ኒጀርን ካብ ዘራኽብ ዶብ ኣብቲ 800 ኪሎ ሜተር ዝኸውን ሓባራዊ ስርሒታት ከካይዳ ኣቐዲመን ከም ዝተሰማምዓ ዝፍለጥ እዩ። ኣብ ዞባ ምዕራብ ኣፍሪቃ ዝኽሰት ሽበራዊ ተርእዮታት ብምትሕብባር ኣባል ሃገራት ክምከት ከም ዝኽእል ክግለጽ ጸኒሑ እዩ። ነቲ ተርእዮ ንምግታእ ብዝብል ምኽንያት ኣብቲ ዞባ ዝካየድ ዘሎ ግዳማዊ ወተሃደራዊ ምትእትታው፣ ጸጥታዊ ጸገም ካብ ምግዳድ ሓሊፉ ዝተረኽቦ ረብሓ ከም ዘየለ ናይ ቀረባ ተዓዘብቲ ይጠቕሱ። ኣርባዕተ ኣባል ሃገራት ኖርዲክ ማለት ኖርወይ፣ ሽወደን፣ ፊንላንድን ዴንማርክን ወተሃደራዊ ዓቕመን ንምድንፋዕ ሓባራዊ ሓይሊ ኣየር ከቑማ መደብ ከም ዘለወን ሓቢረን። እቲ ውጥን ዓቕሚ ምክልኻለን ንምሕያል ምዃኑ ይግለጽ እኳ እንተሎ፣ ናብ ሩስያ ዝቐንዐ መልእኽቲ ክህልዎ ከም ዝኽእል ግና ወተሃደራውያን ተንተንቲ ይእምቱ። እቲ መደብ ኣካል ናይቲ ኪዳን ሰሜን ኣትላንቲክ ማለት ኔቶ ንሩስያ ኣብ ወተሃደራዊ ክርደና ንምእታው ዘካይዶ ዘሎ ጽዑቕ ንጥፈታት ምዃኑ እዩ ዝግለጽ ዘሎ። በዚ ድማ ሩስያ ንምዕባሌታቱ ብዕቱብ ከም እትከታተሎ ናይ ቀረባ ተዓዘብቲ ይጠቕሱ። ነቲ መደብ ንምትግባር ኣርባዕተኤን ሃገራት ንዘለወን ዓቕሚ ነፈርቲ ውግእ ከወሃህዳ ምዃነን ሰብ መዚ ምክልኻል ኣፍሊጦም ኣለዉ። ናብ ዩክሬን ገዚፍ ወተሃደራዊ ደገፍ ዝገብር ዘሎ ኔቶ፣ ገለ ካብ ኣባላቱ እውን ነፈርቲ ውግእ ክልእኻ ጀሚረን ምህላወን ይሕበር። ትማሊ 24 መጋቢት ኣብ ክፍለ ሃገር ሚሲሲፒ ሕቡራት መንግስታት ኣሜሪካ ብዘጋጠመ ብርቱዕ ህቦብላ ብውሕዱ 23 ሰባት ሞይቶም። ብሰንኪ እቲ ተፈጥራዊ ሓደጋ ብርክት ዝበሉ ካልኦት ደሃዮም ጠፊኡ ብምህላው ቁጽሪ ምዉታት ክዛይድ ከም ዝኽእል ሰብ መዚ ስርሒት ምድሓን ህይወት ኣሜሪካ ኣሚቶም። በቲ ሓደጋ ኣብ ትሕተ ቅርጺ ብቐንዱ ኸኣ ኣብ ልዕሊ መንበሪ ኣባይቲ ከቢድ ዕንወት ከም ዝወረደ እቶም ሰብ መዚ ወሲኾም ገሊጾም። ምምሕዳር ክፍለ ሃገር ክፍለ ሚሲሲፒ በቲ ክስተት ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ኣብ ሰሜናዊ ምብራቕ ዲሞክራሲያዊት ሪፓብሊክ ኮንጎ ካብ ፈለማ ናይዚ ዓመት እዚ ብዝተኻየደ ሽበራዊ መጥቃዕትታት ህይወት ልዕሊ 300 ሰባት ከም ዝጠፍአ ጸብጻባት ውድብ ሕቡራት ሃገራት ገሊጾም። እዚ ኣሃዝ እዚ ነቲ ኣብ መንጎ ሰራዊት ኮንጎን ዕጡቕ ጉጅለ M23 ብዝካየድ ዘሎ ኲናት ዝሰዓበ ሰብኣዊ ክሳራታት ከም ዘየጠቓልል እቶም ጸብጻባት ብተወሳኺ ኣረዲኦም። እቲ ገና ዝቕጽል ዘሎ ኲናት ኣብታ ሃገር ንዝካየድ ሽበራዊ መጥቃዕቲ ከም ዘጋደዶ እዮም ናይ ቀረባ ተዓዘብቲ ዝጠቕሱ። ብሰንኪ እቲ ጸጥታዊ ዘይርግኣት ኣውራጃ ኪቩ ሕልፊ ካልእ ከባቢታት ተሃስዩ ከም ዘሎ ኸኣ ይግለጽ። ጸጥታ ንምውሓስ ኣብ ዲሞክራሲያዊት ሪፓብሊክ ኮንጎ ተዋፊሩ ዘሎ ዓቃብ ሰላም ሰራዊት ሕቡራት ሃገራት ንተልእኾኡ ዝዳረግ ዝጥቀስ ኣበርክቶ ከም ዘይገበረ ናይ ቀረባ ተዓዘብቲ ይገልጹ። እታ ሃገር ዝዓበየ ቁጽሪ ዓቃብ ሰላም ሰራዊት ሕቡራት ሃገራት ተዋፊርለን ካብ ዘለዋ ሃገራት እያ። ኣሜሪካ ኣብ ባሕሪ ደቡብ ቻይና እትገብሮ ምንቅስቓስ ድሕሪ ምዝያዳ፣ ቻይና ልኡላውነታ ንምውሓስ ኣድላይ ዝበለቶ ስጉምቲ ከም እትወስድ ኣጠንቂቓ። ቻይና ነዚ ዝገለጸት፣ ኣሜሪካ ትማልን ብቕድሚ ትማልን በቲ ማያዊ ኣካል ዓርሞሸሽ መራክብ ኲናት ድሕሪ ምንቅስቓሳ እዩ። ነተን ሚሳይላት ክዋደደለን ዝኽእላ መራክብ ኣኳሊማ ዝመለሰት ቻይና፣ እቲ ስጉምቲ ቶኽታኹን ኣብቲ ከባቢ ተፈጢሩ ንዘሎ ኩነታት ዘጓሃህርን ምዃኑ ብምጥቃስ ብትሪ ኮኒናቶ ኣላ። እቲ ስጉምቲ ንኣህጉራዊ ሕጊ ዝጥሕስን ንልኡላውነታን ግዝኣታዊ ሓድነታን ኣብ ሓደጋ ዘእቱ ምዃኑ እውን ቻይና ብተወሳኺ ሓቢራ። ኣሜሪካ ኣብ ባሕሪ ደቡባዊ ቻይና እትገብሮ ተደጋጋሚ ምንቅስቓስ መራክብ ብጉዳይ እጀታ ተፈጢሩ ንዘሎ ኩነታት መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ክገልጹ ጸኒሖም እዮም። ምትእትታው ኣሜሪካ ኣብ ኤስያ ብሓፈሻ ምስ ቻይና ኣብ ዘዳውብ ከባቢታት ድማ ብፍላይ ነቲ ኣብ መንጎ ክልቲኣተን ሃገራት ዝጸንሐ ዘይምቅዳው ካልእ ኣንፈት የትሕዞ ከም ዘሎ እውን ይግለጽ እዩ። ምንቅስቓስ ኣሜሪካ ኣብቲ ዞባ ብቐንዱ ገስጋስ ቻይና ንምክትታልን ንምግታእን ምዃኑ ተንተንቲ ይጠቕሱ። ኣሜሪካን ካናዳን ኣብ ምግታእ ዘይሕጋውያን ስደተኛታት ክተሓጋገዛ ተሰማሚዐን። እቲ ስምምዕ ፕሬዚደንት ኣሜሪካ ጆ ባይደንን ቀዳማይ ሚኒስተር ካናዳ ጃስቲን ትሩዶን ትማሊ 24 መጋቢት ኣብ ከተማ ኦታዋ ኣብ ዘካየድዎ ርክብ እዩ ተበጺሑ። ኣሜሪካን ካናዳን ብዶባተን ሰሊኾም ዝኣትዉ ዘይሕጋውያን ስደተኛታት ጠንቂ ጸጥታዊ ጸገማት ይኾኑ ምህላዎም ብምሕባር፣ ነቲ ተርእዮ ንምግታእ ብሓባር ክሰርሓ እየን ኣብቲ ርክብ ተረዳዲአን። ይኹን እምበር፣ ነቶም ስደተኛታት ንምግታእ ክጥቀማሉ ብዛዕባ ዝኽእላ ኣገባብ ዛጊት ኣይሓበራን። ኣሜሪካ ብዶባት ሜክሲኮ ንዝኣትዉ ዘይሕጋውያን ስደተኛታት ብናይ ሓጹር ደጎል ንምዕጋቶም ክትሰርሕ ምጽንሓ ይግለጽ። እዚ ከምዚ ኢሉ እንከሎ፣ ኣሜሪካን ካናዳን ኣብ ቁጠባ፣ ምክልኻልን ካልእ ጽላታትን ዘለወን ዝምድናታት ንምድንፍዑ ክሰርሓ ኣብቲ ዝተኻየደ ርክብ ሓቢረን። ኣብ ሰፊሕ ክፋላት ስጳኛ ተኸሲቱ ዘሎ ሓደጋታት ባርዕ መሮር ከቢድ ኣከባብያውን ንዋታውን ዕንወት የውርድ ከም ዘሎ ካብቲ ከባቢ ዝተፈነወ ዜና ኣረዲኡ። ብሰንኪ እቲ ገና ኣብ ትሕቲ ቁጽጽር ዘይወዓለ ሓደጋ ኣሽሓት ሄክታር ጫካ ከም ተሃሞኸን ኣብ ልዕሊ ኣባይቲ ዕንወት ከም ዝሰዓበን ሰብ መዚ ስጳኛ ሓቢሮም። ነቲ ባርዕ ንምቁጽጻር ብሄሊኮፕተራት ዝተሰነየ ሰፊሕ ስርሒት ይካየድ እኳ እንተሎ፣ ገና ክግታእ ከም ዘይከኣለ፣ በዚ ድማ ክሳራታት መሊሱ ክዛይድ ከም ዝኽእል ተኣሚቱ። እቲ ባርዕ ኣብ ስጳኛ ኣብዚ ዓመት እዚ ካብ ዝተኸስተ ተመሳሳሊ ሓደጋታት ዝሓየለ ምዃኑ እዮም ጸብጻባት ዝጠቕሱ። ኣብ ስጳኛ ኣብ 2022 ኣብ ታሪኽ ናይታ ሃገር ተራእዩ ዘይፈልጥ ሓደጋታት ባርዕ ከም ዘጋጠመን ብሰንኩ ኸኣ ከቢድ ንዋታውን ኣከባብያውን ክሳራ ከም ዝወረደን ይዝከር። ብደረጃ ዓለም ብሓፈሻ ኣብ ኣህጉር ኣውሮጳ ድማ ብፍላይ ተኸሲቱ ዘሎ ልዑል መጠን ዋዒ ጠንቂ ናይዚ ተርእዮታት ምዃኑ ይጥቀስ። ሳዕቤናት ክሊማዊ ነውጺ በብእዋኑ እናዓበየ ይመጽእ ከም ዘሎ ጸብጻባት ኣከባቢ የረድኡ። ዜናታት ንምዝዛሙ ኣርእስተ ዜና ክደግመልኩም እየ። ኤርትራ ኣብ ኒውዮርክ ብዝተቓንዐ ዋዕላ ማይ ውድብ ሕቡራት ሃገራት ተሳቲፋ። ተርእዮ ኣንበጣ ገረብ ንምቁጽጻር ብልዑል ኣድህቦ ክስራሕ ሚኒስትሪ ሕርሻ ጸዊዑ። ኣብ ሳዋ እትርከብ ቤት ትምህርቲ ዋርሳይ ይከኣሎ ናይ ዓመተ ትምህርቲ 2022/23 ንጥፈታታ ገምጊማ። ማሊን ኒጀርን ዘካየዶ ሓባራዊ ወተሃደራዊ ስርሒት ብውሕዱ 80 ሽበራውያን ከም ዝተቐትሉ ሓቢረን። ኣባል ሃገራት ኖርዲክ ሓባራዊ ሓይሊ ኣየር ከቑማ መደብ ከም ዘለወን ገሊጸን። ኣብ ክፍለ ሃገር ሚሲሲፒ ኣሜሪካ ኣብ ዘጋጠመ ብርቱዕ ህቦብላ ብውሕዱ 23 ሰባት ሞይቶም። ባርከስ ክቡራትን ክቡራንን፣ ንሰዓት ዝተዳለወ ዜናዊ መሰናዶና ኣብ ዝተዛዚሙ ኣሎ። ምስ ተረፉ መደባትና ንሓድገኩም ብወገንና ብሩኽ ምሸት።